ስማ ወወልድ ወመንፈስ ቅዱስ አሐዱ አምላክ አመ እስራ ወአሚሩ ለሐምሌ በዛቲ ዕለት ተዝካረ በዓላ ለእግዝእትነ ማርያም ቅድስት ድንግል ወላዲተ አምላክ ትንብልናሃ ይቀበነ ወያድኅነነ እምነ ኩሉ መንሱት በኩሉ ጊዜ ወኩሉ ሰዓት ለዓለመ ዓለም አሜን። በአብ ወወልድ በመንፈስ ቅዱስ ሓደ አምላክ 21 ሐምለ በዛ ዕለት እዚኣ ተዝካር ናይ አዴና ቅድስት ድንግል ማርያም ወላዲተ አምላክ እዩ። ልመንአ ንኩላህና ይሓልወና ካብ ክፉእ መከራ ፈተና እውን የድሕነና ኩሉ ጊዜ ኩሉ ሰዓት ንዘለዓለም አሜን። ሰላም ለኪ ተረሳይተ ክብር ብወጻፌ ወቀናቲተ ንጽ አምሳለ መክፌ እምባሕረ ጀጋይ ስፉ እንተ አልወቱ ጸናፌ ማርያም እንበለኪ ኃጣይኩ ሃዳፌ ሰወተ መየት ኩለፌ ወለፌ። ወበዛቲ ዕለት አዕረፈ ቅዱስ ሱስንዮስ ሕፀው ዘተውህቦ ጸጋ ወጥበብ ወልቡና ወአእምሮ። በዛ ዕለት እዚኣ ሱስንዮስ ተባሃለ ቅዱስ ስሉብ ዝኾነ ወይ ከዓ ሕፁዕ ጸጋ ጥበብ ናይ ልቡና ናይ አእምሮ ዝተዓደሎ ዘዕረፈላ እያ። ወዝንቱ ቅዱስ እሙ ከንንቱ ቴዎዶስዮስ ንጉስ ወወአሊሁ ወይገብር ምህረተ ለኩሉ ሰብ ወይሄውፆሙ ለኩሎሙ ድውያን ወይናዝዞሙ ወይስእል በእንተ ምንድዋን ሀበ እግዚእነ ከመ ይርድኦሙ። እዚ ካብቶም መኳንንቲ ናይ ቴዎዶስዮስ ንጉስ ሓደ እዩ ዝነበረ እሞ ምሕረት ነቶም ሰባት ይገብር ነበረ፣ ንዝተጸገሙ ይረድእ ይሕግዝ ነበረ። ኣብ በቢገዝኦም እናኸደ እውን እናርአየ ንኩሎም ዝሓመሙ የጽናዕንዖም ነበረ እሞ ናብ ኣምላኽ ናብ እግዚኣብሔር እውን ንኽረድኦም ይልምነሎም ነበረ። ወሰወ ተጋብኡ በሃገረ ኤፌሶን ማህበረ ጉባኤ ኤጲስቆጶሳት በእንተ ንስጥሮስ እልው ወበጽሐ ቅዱስ ቄርሎስ ሊቀ ጳጳሳት ዘእስክንድርያ ዘውእቱ ሊቀ ማህበር ኮነ ዝንቱ ቅዱስ ሱስንዮስ ይትለአኮሙ ለኤጲስቆጶሳት ወደ ቅዱስ ቄርሎስ። እምበኣር ናይ ኤፌሶን ጉባኤ ንስጥሮስ ንምውጋዝ በዓል ቅዱስ ቄርሎስ ዝመርሖ ጉባኤ ኣብ ዝሰኣከብሉ ጊዜ ካብ እስክንድርያ ከይዱ ነበረ። ቅዱስ ቄርሎስ ንኣቶም እናገልገሎም እናተረኣኾም ነበረ። እዚ ቅዱስ ሱስንዮስ ንብሎ ዘለና ሕዚ ንዝክሮ ዘለና ቅዱስ ኣቦ እንተ ጊዜ ደወየ ወይ እተ ጊዜ ደወየ እጹበ ወበውስተ ደዌሁ ርእየ ራእየ ዘከመ ይፄውኦ ቃል እምሰማይ ሃበ ከብካብ ኣብይ። እምበኣር ሓሚሙ ኣብቲ ሰዓት እሱ ኣዝዩ ዘገርም ሕማም ከቢድ ሕማም በጽሖሞ ብራእይ ግን ናብ መርዓ ዝጽውዖ ካብ ሰማይ ቃል ረአየ ሰምዐ ራእይ ተመልከተ። ወነገሮ ለቅዱስ ቄርሎስ ወይቤሎ ኣብ ቄርሎስ ትፈቅድኑ ከም እስአሎ ለእግዚእነ ኢየሱስ ክርስቶስ በእንቲአከ ከመ ይፈውስከ እምደዌከ። ንቅዱስ ቄርሎስ ድማ ከምዚ ኢሉ ነገሮ፣ ኣቦይ ቄርሎስ ንኸድሕነካ ትደሊ ብጎይታ ብኢየሱስ ክርስቶስ ንኽልምኖ ንኽትፍውሰኒ ዝብል ትፈቅድ ዲኻ ትፈወድ ዲኻ ዝብል ሕቶ ሓተቶ። ኦ ኣውየ እወ ምእንታኻሲ ንኽልምነካ ቅዱስ ቄርሎስ ንኽልምነ ናብ ኣምላኸይ ንኽልምነልካ ቅዱስ ቄርሎስ ንኽፍውሰካ ዶ ትደሊ ኢኻ ዝብል ቃል መጸ ይብለሎ። ኣውስኣ ወይቤ እወ ኦ ኣውየ እስከ እሁብ ንዋየ ለነዳያን ወጸለየ ሎቱ ቅዱስ ቄርሎስ ወሃይወ እምደዌሁ። እወ ፈቱ ዘለኒ ሃፍተይ ንብረተይ እኳስ ንኩሉ ንነዳያን ንዞም ዝተጸገሙ ምሃብኩ ነይረ በሎ እሞ ቅዱስ ቄርሎስ ድማ መጺኡ ጸለየሉ ሓዊ እውን ካብ ሕማሙ ወተንስአ ወወሃበ ኩሎ ንዋዮ ለነዳያን ወለምስኪናን ወእምዝ ተመይጠ ወሰከበ ወአዕረፈ በሰላም ወጸለየ ቅዱስ ቄርሎስ ላዕሌሁ ወገነዞ ቀበሮ ወአዘዘ ከመ ይግበሩ ሎቱ ተዝካሮ በዕለተ አዕረፈ በዛቲ ዕለት። እዋይ ደሊሉ ተፈዊሱ ደው ምስ በለት ዝነበረ ሃፍቱ ነቶም ዝተጸገሙ ሽግረኛታት ሃቦም እሞ
ቅዱስ አሽዑ አዕረፈ በቃ አዕረፈ ማለት በሰላም ነፍሱን ስጋውን ተፈላልዩ ማለት እዩ አፍ ሰዓት ቅዱስ ቄርሎስ ጸልዩ ገኒዙ ቀበሮሙ በዛዕለት ሰዓት መዘከርታን ክገብሩሉ አዘዘ ወስብሐት ለእግዚአብሔር ቻነን ይምሃረነ በጸሎቱ ወበረከቱ ተሃሉ ምስሌነ ለዓለም ዓለም አሜን ምስጋናን እግዚአብሔር ይሁን نعناون بصلوتو يحلونا يمحرنا بركته مسكلهنا تكون زلالم آمين سلام لسوسينيوس بمقبار وتسميو لأقوال بيتروس سوسي بتمكسيو زي تسيوو رأي دهر أسترئيو لعلنا ديان كما يزرون وايو موال هوتو والسكا كيرو لتسليو وبذاتي إلات عيرفها بسو وكريستوس زكونا لباوي مستوعال زخونا بسو كريستوس تهال أبوز عرف اللام عالتونيا وسواء سواء بسيتنا وره ربنا نقلنا انزيت كأنه يبصام وبصلوت وبليليت يلبسوا ساكا ويسكو ببهتيتهم ومعالت يوئل وأتو بقدام انزي أكب أباقا وإيتي انزي تستدل انزي تستدالو سيسايل انقدا بقر زو أو كريستوس تبهال مستوعال سب حدار قبرمو خاوغن تراخو بدنقلنا ينورو نورو دقاسو منن وينو وجهت خلينو يمزدقسو زنورو قطر دما افت قدام افت برخا اباقي نحلو ينبر نبره سويت دما انقداتات نزتصقمو مزحالف منقدي ምግብ ተዳሉ ነበረት ይብል ወሰዋያቱ እንወፍሩ የሐጽብ እገሪሆሙ ለአናግድ ወይኢቲ ትትላአክ በአስተዳሉ ማዕድ በአር ዝሐልፉ አጋይሽ እንግዳታት ኩሎም ምሸት ንሐጸው እጋሮም ምግቢ ይህዎም ነበሩ ወአመሰአሉ መነኮሳት ፍጹማን ሀበ እግዚአብሔር ከመያጠይቆም ወይክስትሎም ግብሮም ዘከመ فوؤتو مصحابهم قالم سماي زيبل يبصح قالكم امطان تغادلوتهم لآو كريستوس وبسيتو بار قدماوያን نور ፍጹማን ዝባሃሉሞ እግዚአብሔር አምላክ ናታቶም ክብርን ክገልጸሎም ከመይንዳ ክብርና ኢሎም እግዚአብሔር ሓተትዎ እግዚአብሔር ድማ ከምዚሉ መለሰሎም قال كاب سماي مصيو قالخوم كم قدلي ويك تغادلونا او كريستوسن سبيتون انت زي كوينو نسخاتكم كخندو خون لو زلعاله بوتا نختوصح تخونكم خندو خون لو زبل بابنت ناي او كريستوسن سبيتون نتم فصمان زبحالو منقوسات قدماوያን كم ممهار خونوم تزاربهم وكعمل أمهارهم ويتا وأمنتو منكوسات هاويروم وحاتتو مقوارهم وبأسو قبر كساتو لهم مقوارهم وتميتو انزي عنكرو وبذا كمز قبر نبيروم وعيرفو ثم منكوسات كاو قرام زلو فصمان استوهالو مسيهم نابزم آوا كريستوسن سبيتون وخامي عين تمنى أبرئهم تنورو እግዚአብሔር ኩኻብአቶም ተማሃሩ ይሉና ኢሎም መጽወሞ ድሐር ትዝነወሎ መንፈሳው ተጋድሎ ነገርዎምሞ በጣም አድኒቆም ተመሊሶም ከዱ ዘም ቅዱሳን ዚአቶም ግን ከም ኢሎምኩም አይነት መናብር ሒዞም አምላኾም ደስናበሉ እናበሉ ነቢሮም መጨረሻ ድማ አዕረፉ ወስብሐት ለእግዚአብሔር ቻነኒ መሐረነ በጸሎቶም ለቅዱሳን وبركاتهم تهالو مسلينا لعالم عالم آمين سلام لآوى كريستوس ومعد مذكر وزينا مثل بأسيتو ذات بأسو بدنقلنا كما سمعوا قال من الأول دمنا هريان منقوسات ذا نبرتهم صمنا لقد لألو صادقان إباسه متأنا وبذاتي إلا تذكر بقالو لملأكور ولا لك ملائكت وتذكرهم عادي بصلوة ميكائيل وليورانيوس مكونن زهالوا عمت ركز أجزئنا بدي بأس مسكال ولدات إيوس تاتيوس بركتهم وتهالو مسلين العالم عالم آمين بزعلت زيئات تذكر راي ملأكور ورايل لك ملائكتين تذكرهم نايتم ناي
ክቡራን በጸሎተ ሚካኤል ዮራናስ ሰብሃለ መኮንን ውን ጎይታ ዝተሰቀለሉ ሰዓት ዝነበረ ናቱ ሰማዕት ኮይኑ ስለዝዓረፈ ናቱ ውን መዘከርታ ልደት ኤዎስጣቴዎስ ውን መዘከርቶም ይበረከቶም ናይ ኩላቶም ኣብ ልዕሊ ኩላትናትኩም አሜን። ሰላም ለከ ሊቃ አእላፍ ሃራ ርስየ አክሊል ወጌራ ወራኤል ፍኑ እምዘ ሰማያት ደብተራ ለሄኖ ከመ ያርእዮ ሚጠተ ብርሃን ነከራ ወምስጥራቲሃ ለጽዮን እንግሮ ለእዝራ ሰላም እብል መንክራቲሁ አብየ ለበጸሎተ ሚካኤል አውየ ሀበ ህብረ ከይሲ ዘሜጠ ዘአሳራኤ ወካዕበ ከይሴ አሳረሰየ በህራረ አጽሙ ፈወሰ ድዌ ወዛቲ ዕለት አይረፈ ላይከ ማርያም ሄር ወሰናይ ምግባር ወመፍቀሬ ምጽዋት ላይከ ማርያም ዝተብሃለ ዘዓረፈሉ ውን እዩ። እሱን መፍቀሬ ምጽዋትን ሰናይ ግብር ሰርሕ ነበረ። በረከትና ይኩሎም ቅዱሳን ምስኩላህና ትኹን። ምሕረትና እግዚአብሔር ካብ ህዝብና ካብ ኩላህናን አይርሓ። ወስብሐት ለእግዚአብሔር።